ሕራይ እሞ፣ እዞም ሙዚቀኛታት ከም እትርእይዎም ዘለኹም ቁሩብ ሃሩር ኮይናቶም ኣላ እሞ፣ ቁሩብ ትንፋስ ተረኸቡ፣ ግጥሚ ክደግመኩም እየ። ኣነን ንስኹምን ኣቱም ሰባት፣ ኣነ ዝኣነ መርሃዊ ሓወይን ልዋም ሓፍተይን፣ ስለይ ትማል ቅድሚ ትማል ከም ዘይነበሩ ኣብ ማዕበል ፈተነ፣ ታይ ደኣለይ ኮይነ ዘየለ ዝምነ። ጋህዲ ከሎ ጭብጢ ዝእመን ብትሕዞ፣ ተርባጽ ዝወለዶ ፋይዳ ኣልቦ ጉዕዞ። ታይ ኣምጽኦ ደኣ ቃንዛ ብዘይ ቁንዞ። ኣብ ዘይትስፉው ተስፋ ብሕልሚ ዝነብር፣ ቃለይ ዘንጊዐ መብጽዓይ ዘዕብር፣ ማዕዶ ናይቲ ማዕዶ እንዳቋመትኩ ስግር። ንውሽጠይ ክሒደ ነብሰይ ንምጥባር፣ ኣብኡሎ ተበልኩ እቲ ሓቀኛ ምንባር። ሃመይን ቀልበይን በበይኑ ዝስጉም፣ ንሱ ድዩ ሓቀኛ ናይ ህላወ ትርጉም? ምቾት ኣስኪዑኒ ካብ ባዶ ነቒለ፣ ጥንጥን ተበልክዎም ካብ መንፈስ ሓኪለ። ንሩሕ ዝሃላወይ ከም ናይ ልቢ መትኒ፣ ትምንታይ ከ ታሪኽ ጽባሕ ዘይሓተኒ። ልክዕ ተዝልካዕ እንተዝዕየር ታሪኽ፣ ጸምበለል ምበልኩ ከም ዘይትብቲ በሪኽ። ምድሪ እዛ ምድሪ ግን ነዚ እንዳፈለጠት፣ ከመይ ኢሉ ምሕረላ ጅግና እንተወሓጠት። ከለኹ ዘይቅኑዕ ኣብ ጽንዓት ዘይጽኑዕ፣ ባህገይ ቀዲሙኒ ዝብል ትንዕ ምንዕ። ተዝዳኒ ደንደን ሓቂ ከየቕነነ፣ ዓስበይ ዓስቢ ጥልመትሲ እንታይ ኮን ምኾነ? ብዙሕ ካብቲ ውሑድ ካብ ባሕሪ ብጭልፋ፣ ምዕራፋ ገንጺላ ተትኸፍት ኣፋ፣ ታይ ምበለት ናቕፋ ታይ ከም ተረፋ? ክሳድ ዓዲ ሽሩም ግራጨው ሳሊና፣ በጃኻ እባ ግዜ ድሕሪት ምለሰና። ሶይራ ብኳዕናኑ ግንባር ናይ ጾሮና፣ ተለመን ተንብሎ ወይ ገለ በለና። ዕርድታት ባረንቱ ከረን ደቀምሓረ፣ ብማዕበል ሓሳባት ድሕሪት እንዳተዓዝረ፣ ታይ ኢሉ ምመስከረ እንታይ ከም ዘከረ? ግዜ እንተዝምጉት ኣንጻር ሕጊ ባህሪ፣ ክሕምብስ ርኢሉ ዓሳ ብዘይ ባሕሪ። መን ምኣመኖ መን ከ ምኸሓደ፣ ብሉጻት ወሲዱ ጋህዲ ከም ተጋህደ። እወ፣ እወ፣ ኣብቲ ሽዑ ብዘይ ምሽርራፍ ገጹ ተዝግንጸል እንታይ ምበለ ምዕራፍ? ሰጣሕ ጎልጎል እቲ ጸዳፍ ገደል፣ ቃላት ክሰርዕ ዶ ምሰኣነ ፊደል? ንጣብ ካብቲ ማዩ ተዝዛረብ ባሕሪ፣ በጨቕ እባ ምበሎ መሪር ንብዓት ዝኽሪ። ነቶም ናተይ ዝብሎም ምስ መንጠሎ ውቃው፣ ከንቱ እንዳበለ ድሕሪኦም ምህላው፣ ንትማልን ሎምን እናወዳደረ፣ ክቐጽዓ ንባሕሪ ምሒር እንተነደረ። ግደፍዎ፣ ግደፍዎ፣ ኣለዎ እኮ፣ ኣለዎ እወ፣ ኣለዎ እወ ዝኽሪ፣ ዝኽሪ ብዝኽሩ ዓሚቕ ዝምስጢሩ፣ ዛንታ ጅግናን ጅግንነትን ናብ ሓደ ጠሚሩ፣ ሽሕ እንተጓዘመ ማዕበላት ፈጢሩ፣ እምነተይ ጎዲሉ ካብ ጽዋዕ ጠላም፣ ዘይምንባር ይሓይሽ ሞተይ ዘይከም ኣዳም። ንባሕሪ ዝባሕሪ ካብ ተባዕ ዝተብዕ፣ ጥሕር ከብለኒ ከም ገራጭ ዝራብዕ። ግደፍዎ፣ ኣነ ዝኣነ እዚ እንተኾይነ፣ ምስ ሰብ ምጽብጻባ እዛ ነብሰይ ፈንፊነ። እብል ኣለኹ ብኻ ዘይተወለድኩ ሽንቲ ኮይነ ከይደ። ግደፍዎ ኣቱም ሰባት፣ ንስኹም ከ ንስኹም፣ ታሪኽ ኣብ ታሪኽ ጠሊቑ፣ ታሪኽ እንተዝብርብር፣ ናብ መን መቋመተ ከርሲ እቲ መቓብር? ልቢ እንተትምርምር ኪሎ ቃላት ምድጋም፣ ንእምነት ዘጽንዕ እንታይ ምመጸ ልጓም? ህድእ እሞ በሉ፣ ዳግማይ ኣስተብዕሉ። ኪኖ ደገ ደገ ናብ ውሽጥኹም ግሹ፣ መን እየ ኣነ እንዳልኩም ነብስኹም ፈትሹ። እንታይ እዩ መኸይድኹም ናብ ቀጽሪ ሰማእቲ? ቃል ምሕዳስ ዶ ዋላስ መሳኒቲ? ከምቲ ንፉጽ ፈረስ ብህጉም ዝዕገት፣ መንፈሰ ስጋኹም ንሓድሕዱ ማጎት። ሽዑ፣ እወ ሽዑ፣ ዝክር እንዳበልኩም ንዘመነ ቃልሱ፣ ኣዕጽምቲ ስግኡ ክብሪ እታ ትንፋሱ፣ ተዘይተመልሰና ህላወ ለቢሱ፣ ምስልና ዝምስሉ ንሕና እንዲና ንሱ፣ ኣጋማድሕዎ ኣብኡ ኣለኩም መልሱ። ኣብቲ መቓብር ሓርበኛ ስሙ እምበር ንሱስ ከም ዘይነብር። እሞ ብቓልን ትርግታን ግብርና ምስክር፣ ኣለኹ ዶ ኣለኹም መብጽዓ ነኽብር፣ ኣነን ንስኹምን። ዘለኣለማዊ ዝኽሪ ንስውኣትና።